بسم أب وولد ومنفس قدوس أحد أملاك وقدس ሥላሴ ዛምን ወትማህፀን ከደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተይትስም የማርያም ጽዮን ለዓለም ወለዓለም ዓለም ናክተ ከዜን ሰባከን ባርከ ከዜን ታምነከን ሰደከ ዜና ሰበቃከን ገነከ ከን ለስም ከቅዱስ ሰግድ ለከ ዘለከ ሰግድ ኩል ብርኮ ለከ ይትቀነ ኩል ልሳናን ተውት አምላክ አማልክት ወዲያ ጋዝ ወንግሰ ነገስ አምላክ አንተ ለኩል ዘስጋው ለኩል ዘነፍስን ጽዋከን ነበከመ መሐረነ ቅዱስ ወልከን ዘይብላ አንተም ሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻን ሁሉ ሕሊፍ ካድማን ዘለዓለም ዓለም ትነብር ከምስራቅ ሳም ምዕራብ ካብ ሰሜን ክሳዕ ደቡብ ስምካን ዘለዓለም ዓለም ተመስገነ ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግሚልና ድማን ሰግደልካ ሰዓት መዓልቲ ዝባረካልና ንስኻ መስዓት ዛምሸዚአን ሰዓት ዛለይቲ እዚአን ድማ ባርኻልና ጾምና ጸሎትና ሱባኤና ድማ ተቀበለልና ሰላም አጀሚርካ ሰላም አፈጽመና ነቦታትና ሐዋርያት ሕቶኦም ከም ዝመለስካሎም ሐሳብ ልቦም ከም ዘስመርካሎም ድሌቶም ከም ዘማላእኻሎም ሕቶና ዝምልስ ሐሳብ ልብና ዘስምር ድሌትና ዘማልእ ጾምን ጸሎትን ሱባኤን ግበረልና በእምነት ተመሊእና ቅዱስ መንፈስካ ተመሪሕና ሁሉ ክንገብር ድማ እስኻ ሓግዘና በረኸት አድየና ቅድስት ድንግል በረኸት አቦታትና ቅዱሳን ሐዋርያት ክፈለና መዓታ ቁረልና ምሕረት አውርደልና ወዲ ሰም ወዳቱ እንተ ጸበቀ ይመወዳታ ሁሉና ጸበቀልና አብ ሰማያት ትነብር አቦና ስምካ ይቀደስ መንግሥትካ بدلنا نفسنا لقلنا كفار حنا نبر عفتنا تتوانا من قصن عيلن كبر نزل على ماتك إما أمين أوزت يا مريم بناك فكس قبري ملا سلام تا سلام لك له لنا غدن قلق بسقاف مدن قلقي عدى جابير صوات ويتا سراوي سلام لك له نسغي كاب أنس بررتي خي فرقر سقوم برغيو أو ملتا تسقى جابير مساخي أو فستي دس بلكي حتياتنا خسر يلنا نفت ودخي يسكر سسم انتانا محرات لمن لنا أمين افتاح ويشرق جنا أملاكنا ودانا يسكر سس كان لك كان سرات يا دمزاتي أبسا ولد لبركة ساتي برهان أنتم أبي كنا تعيد يا كنا تروان سارق وسنات ببسمكم كنا فتانون تهنا يرسين كلهم سمات زيو مهارن كرسس مل عصر تغلط زيو مهارن كسوس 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 كمون بنت اجزتنا مريم مهرنا كرسس مل عصر تغلطي بنت اجزتنا مريم منكسوس بنت اجزتنا مريم منكسوس بنت اجزتنا مريم مهرنا كرسس بنت اجزتنا مريم مهرنا كرسس بنت اجزتنا مريم منكسوس بنت اجزتنا مريم مهرنا كرسس بنت اجزتنا مريم مهرنا كرسس بنت اجزتنا مريم منكسوس بنت اجزتنا مريم مهرنا كرسس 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 إذا سعزيا من بارسجا قويتنا إيش كرسس أم مقابرن مفصمتا ساعات معلتن إياه كمون دك أسام سالمس لزخنة كمون دعتا جزي عد مسبت قصر ناي مسجانا صلوت سناي نجرنز قبرلنا يقرب هذا جابي ربون قويتنا أملغنا مدحنا إيش كرسس نمسكون لنا سويرنا ردي إناني حلونا نقربنا تقبلنا تمعقونا نسعنا كسعزا سعزي أو نبتحنا أيو حجم مزقدس على جيان بكل زمن وتنام بفصم سلام كحلونا كل نزح جابير أملغنا لمن لنا وقويتنا جابير كل التعذابون قويتنا أملغنا مدحننا إيسوس كرسوس لعلو كل جبرن من أنت كل جبرنا وش كل جبرنا مسكنك كلنا سلسة صور كنا نزرد عنا نزحل كنا نبغون سلسة قرب كنا تقبل كنا سلسة عب كنا زتنا عنا كسعزا سعزا سلسة بصحنا نمسكنك كلنا وقويتاي قرب لنا أمفكر سب سلسة لمنك كلنا كم محرت كون دللنا نزق الدس على زيان كل زمن وتنام نعقاب فراب فتم سلام كم فتم عبنا كل قناعة كل مكران حبون قرز وقنا كل قبر سيطان مخرخ فعصبات من العل سلام وقويتا كبير كاب كله حزب خاونار كاب زرياز قدوس بتاز ونار ستعمل زحيشن أزلنا تمنن قربتن كل حاجة سلام كرجل سلطان ذهب كنا نسخة ما كل خفاء دحنا بالها نمبرنا فتنا يتأتون حد ودخا ويتنا أملغنا مدحنا يسكر ست من تفرق سبيل بس جبره محرتني قرأت عن مسخة معرم حوم زغنا منفذ قدسن بس كنا نصنعتم بوزل لك على من كل ساعة نزل على أمين نين السحام مزمور حمسان حدن وأملاك مسالخ محرن كم تعبير راخا أبساي دمسس كاب أبساي صبيك حسبن كاب حتياتي وناصرين أنا أبساي فلت اللهم حتياتي كل جزيب كل ماي بزربا خاص عدد
ፍርድኻ ንፅኦንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ንሆ ብኣበሳ ተወለድኩ ነይካ ኣብ ሓጢኣት ጠነሰተኒ ንሆና ሓቂ ኣብ ውሽጢኻ ትደልዮ ኣብ ሕቡእ እንጦም መሃረኒ ምንቲ ክፀርሲ ስምዕዛ ፅርየኒ ካብ በረድ ቅፅዕዶ ፀበኒ ተንዝቐጥቀጥቃየን ዓፅምቲ ሕጎሳስ ባህታን ሓጎስን ኣስማዓኒ ገጽካ ኣብ ሓጢኣተይ ከውሎ ንብዘላ ኣበሳይ እንደምስሶ ወኣምላኽ ፅሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጢ ሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻን መፍረስ ክምሮም እየ ሓጥኣን ነባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳ ድማ እናግፈኒ ልሳነይ ጽድቂ ሃእልል ክትብለሉ እያ ጎይታይ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባያብለካኒ ተዘይኮነስ መቕረብኩልካ ነረ ንመስዋዕቲ ምራራይ ትበጎኒ ኸሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልቢ ኣይትንዖን ኢኻ ንጽዮም ፀጋኻ ሰናይ ግበረላ መኳታት ኢየሩሳሌም ንደቕ ሽዑብ መስዋዕት ጽድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽዑ ኣብ መሰዊእኻ ኣራሑ ክቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ ሓጢኣተይ ክሓድገለይ ከኣልምኖ መዝሙር 130 ወእግዚአብሔር ካብ ዓሚቕ ናባኻ ኣውኹ ጎይታየ ድምፀይ ስማዕ ኣእዛንካ ናብ ድምፂ ምህላይ የቕልባ ወእግዚአብሔር ኣበሳን ተተቆጻጸርካስ ጎይታየ መንደው ክብል እዩ ግና ከም እንተ ኸፈርኻ ይቕረታ ምሳኻ ኣሎ ንእግዚአብሔር ጽበ ነብሰይ ትጽበላ ብቓል እውን ተስፋ ገብር ኣለኹ ሓለፋቶም ጋሕታት ጽበይ ሓለውቲ እዎ ሓለፋቶም ጋሕታት ጽበይ ሓለውቲ ነብሰይ ንእግዚአብሔር ትጽበየላ ሳህሊ ኣብ እግዚአብሔር ብዙሕ ምድሓንካ ኣብኡ እዩ እሞ ወእስራኤል ንእግዚአብሔር ተጸበዮ ንሱ እውን ካብ ኩሉ ኣበሳኡ ከድሑነ እዩ ሃሌሉያ አሜን ሃሌሉያ መዝሙር 131 ወእግዚአብሔር ልበይ ኣይተዓበየን ማዕንተይካ ልዕል ኣይብለን ኣብ ዓብይን ዘስተውዕለሉን ነገር ኣይመላለስን ንነፍሰይ ኣህዳእክዋ ሱቕ ኣበልክዋ ከም ጡብ ዝሓደገ ህፃን ኣብ ሕቑፋ ድዩ ነፍሰይ ከምቲ ጡብ ዝሓደገ ህፃን ኣባይ ከሙያ ኣታ እስራኤል ካብ ብሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን መዝሙር 132 ወእግዚአብሔር ንዳዊት ኩሉ መከርኡ ዘክረሉ ንሱ ንእግዚአብሔር ከም ዝመሓለ በታ እግዚአብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣያእቱን ኣብ መንጸፍ ዓራተይ ኣይደይብን ንዒንተይ ድቃስ ንኸመሮ ዓይነ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዐ ዘክረሉ እንሆ ብዛዕባ ኣብ ኤፍራጥስ ሰማዕና ኣብ ሞሮርያ ዓረኸብናያ ናብ ማሕደሮ ኣተና ኣብ መርገጽ እግሩ ንሰግድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽኩእካ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቐምጥ እየ ውልድካ ኺዳነይ ነቲ ዝምህሮም ምስክረይ እንተሓለዉ ውልዶም ድማ ኣብ ዝፋንካ ንሓዋሩ ኺቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ ምሕደሪኡ ክትከውን በሃጋ እዚኣ ንሓዋር መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ንደኻታታ እንጌራ ኸጽብዎም እየ ንካህናት መድሓን ከልብሶም እየ ቅዱሳነ ኸኣ ብሓጎስ እልል ክብሉ እዮም ኣብ ኣቐርኒ ዳዊት ከብቁል እየ ንቑበኢ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘለዓለም ኣዚዙ እዩ እሞ ከምቲ ናባኽራን ዝወርድ ጠሊ ህሩመን እዩ ሃሌሉያ አሜን ሃሌሉያ መዝሙር 134 እንሆ ኣቱም ብለይቲ ኣብ ቤተ እግዚአብሔር እትቆሙ ኩልኹም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ 137 ን
መዝሙር 137 ኣብቲ ቃሩባታት ባቢሎን ተቐመጥና ንጽዮን ንዘከርና በተና መሰንቆታትና ኣብቲ ኣብኡ ዘሎ እበላት ሰቐልና እቶም ዝማርኹና መዝሙር ዳዊት ካባና ደለዩ እቶም ዘሳቅዩና ሓደ መዝሙር ጽዮን ዘምሩና እናበሉ ክንሕጎስ ለመኑና ከመይ ጌርና ኢና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌሜ እንተረሲዕክስ የማነይቲ ኢደይ ትረሳኣኒ እንተ ዘኪረኪን ኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብ ትንሓገይ ትጣበቕ ኦ እግዚአብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንዊ ዘለኪ ጓል ባቢሎን ዘከርና ዝገድፈኪ ምስጉን እዩ ንህፃናትኪ ሒዙ ኣብ ከውሒ ዘራጽሙ ምስጉን እዩ ሃሌሉያ አሜን ሃሌሉያ ብሙሉእ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ኣዕቢካዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ ውን ስለ ሳህልኻ ሓቅኻ ኢለ ከመስግን እየ በታ ዝዋዕ ኩላ መዓልቲ መለስካለይ በታ ዝፀዋዕ ኩላ መዓልቲ መለስካለይ ኣተባባዕካኒ ንነፍሰይ ኣበርታዕካያ ወይታየ ኩሎም ነገስታት ምድሪ ቃላት ኣብታ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እዩ እሞ ብዛዕባ ግብርታት እግዚአብሔር ክዝምሩ እዮም እግዚአብሔር ርብል እዩ እሞ ፍትሑታት ይርዮም ንዕብያት ካብ ርሑቕ የለልዮም ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ ውን ተድሕነኒ እግዚአብሔር ክፍጽመለ እዩ ወይታየ ጸጋኻ ንዘለዓለም ይነብር ንተግባረ ዳውካ ኣይትሕደጎ ሃሌሉያ ቀጽል መምህር ቀጽል መበል 141 መዝሙር ጎይታዬ ናባኻ እዊ ኣለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ይጽንበሎ ጸሎተይ ኣብ ቅድመኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ከናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣኖን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ዝሰልፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓጸምትናኹሙ ኣብ ኣፍ ሲኦል ተበተነ ኦ እግዚአብሔር ጎይታዬ ኣዒንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትኽዓዋ ካብቲ ዘጫወዱለይ መጫወድያን ካብ መፈንጥራን ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጫወዲኦም ይውደቑ ሃሌሉያ አሜን ሃሌሉያ መዝሙር መበል 142 ብዓውታ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ እኽዑ ሽጋረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መንገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓቁለይ ኣብ የማን ጠምት እሞ ርአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲስ ዝገብረላ የልቦን ወእግዚአብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራየ ዘለኹ እሞ ኣውያተይ ስማዕ ሓይሎምኒ እዮም እሞ ካብ ሰጎግትያ እናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይኻ እሞ ጻድቃን ክኸቡን እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ኸርድእ ዘይከኣሎ ወዲ ሰባይ ትወከሉ ትንፋሱ ይወፅእ ናብ መሬት ትምለስ በታ መዓልቲ እቲኣ ቆናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ከዓ ብእግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቋት ፍጥሪ ዘውፅኣሎም ንጥሙያ ክንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም
እግዚአብሔር ንዕንቲ ዕውራት ይኸፍተን እግዚአብሔር ንዝደለኑ ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቁቦም እግዚአብሔር ንዘኽታመን መበለትን ይኣልዮም መገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወፅዮን ኣምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ 147 መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ ጥዕሚ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንሱዱዳት እስራኤል ይእክብ ኣሎ ንልቦም እተሰብሩ ፈውሲ ነቕሳሎም ይዝንን ቁፅሪ ከዋኽብቲ ይቆፅር ንኹላቶም ብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንሕቱታት ይድግፎም ንረሲኣን ግና ኣብ ምድሪ የውድቖም እግዚአብሔር ብምምሳው ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናብ ዘዳሉ ኣብ ኣኽራን ሳዕሪ ዘበቁል ነቲ እንስሳን ዝምህለሉ ጨቃዊት ኳኲትን ዝምግብ ዘምርሉ ንሓይሊ ፈረስ ኣይብህጎን ብኣጋር ሰብ ኣይሕጐስን እግዚአብሔር በቶም ዝፈርሆ ንጸጉኡ እውን ዝብጽበዩ ይሕጐስ መሃርሃር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ ኦ ኢየሩሳሌም ንኣምላኽኪ ኣመስግኒ ኦ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገበር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣሰሓይታ ከም ሓምኩሽቲ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሩዕ መን ይቐውም ቃሉ ይሰድድ እሞ የምክፎ ንፋስ የንፍስ እሞ ማያት ይውሕስ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ኢሉ ኣይገበረሎም ፍርድታቱ ከዓ ኣይፈልጡን ሃሌሉያ አሜን ሃሌሉያ መበል 148 መዝሙር ሃሌሉያ እግዚአብሔር ካብ ሰማይ ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ብዘለኹም ሰራዊቱ ኣመስግንዎ ኣብትን ፀሓይን ወርቅን ኣመስግንዎ ኣብቶም ብርሃት ከዋኽብቲ ኣመስግንዎ ኣብቶም ናብ ሰማየ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ ንሱ ኣዝዩ ተፈቲሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣብቶም ገበላትን ባሕርን መዓሙቕ ኩልኩም ኣብቶም ሓውን በረድን ሳሒታን ግመም ኩሉ ቃሉ እተስልጡ ህቡብላን ኣብቶም ኣኽራንን ኮራብትን ኩልኩም ፈረይቲ እዋምን ጽሕድታትን ኩልኩም ኣራዊት ኩላትኩም እንስሳ ለመን እትብልን ነፈርቲ ኣዕዋፍ ነገስታት ምድሪ ኩልኻትኩም እህዛብ መሳፍንትን ኩልኻትኩም ፈረዲ ምድሪ ኣጓብስ ጎራዙትን ዓበይትንስ ንኣሽቱ ስሙ በይኑ ልዑል እዩ ብርሙ ኣብ ልዕሊ ሰማይ ምድርን እዩ ንስም እግዚአብሔር ኣመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ንዘቕርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እንዳበለ ባረኾ ወጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሰይ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን ፈራዲ ክቐውም ተዳልየ ኣለኹ እታ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ኃጢአተይ ርዕድን እንቅጥቀጥን ኣለኹ ግን ከነብሰየ ገና መሬት ትነብርኻ ባሃለኹ ዝተነስሒ ምክንያቱ መሬት ኣብ መቓብራ ይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ጋህነ እውን ዘመስግኖ የልቦን እሞ ካብ ድቃስ ትህኪተን ስእኺ ናብ መድሕንኪ ብንስሓ ወኣምላኸይ
መሐረንን አድህነን እናበልክ ተማህፀኒ ስብሐት ለአብ ወልድ ወመንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንስ ነፍሰየ ንጹር ዝኾነ ምኽንያት መሃልወክ ነይሩ ግን እቲ ጽዮፍ ዝኾነ ተግባራትከን እቲ ሕማቕ እከይከን ኣብ ቅድሚ እቲ ሓቀኛ ፈራዲ ምስ ትቕላዕ ኣብ ዓራት ኃጢአት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ኮለኺ እንታይ እዩ እቲ እትህብሉ መልሲ ኦ ክርስቶስ ኣምላኸይ በታ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሶ ዘለኹ ኣብ ህይወተይን ዘይብዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብል ኣለኹ ሎምን ኩሉ ሰዓን ንዘለዓለም ዓለም ኣሜን ኣሜን። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባ የርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሙ ብኃጢአት ክንሓድር ብዘይ ኃጢአት ክንሓድር ሃለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልእ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና ማዕንቲ ኩሉ ንዓኻ ይጽበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒትናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ኣብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ ማዕቆብየይ ስለ ዝኾንካ ኣይትጸገኒ ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽልይ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይን ፈልፋሊ ህይወተይን ኢኻ ንብርሃንካ ድማ ብርሃን እንርኢ ምሕረት ካብኣቶም ዝፈልጡኻ ክብርኻ ከዓ ቁንዓት ልቢ ትምጻእ ጸጋን በረከትን ምስጋናን ብሓቂ ናትላዕሉ ኣብ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋንን ውዳሴ ግርማን ይግባእ ሎምን ኩሉ ንዘለዓለም ኣሜን ኦ ጎይታ ብኣኻ ማን ስምካ ምዝማርን ሰናይ እሞ ምሕረትካ ኣብ ጸጽበ ሓቅነትካ ድማ ለይቲ ለይቲ ኣዘንቱ ቅዱስ እግዚአብሔር ቅዱስ ኃያል ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ መስቀል ንእንታነ ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ሓሙታን ዝተንስአ ንምስጋና ናብ ሰማይ ዝዓረገ ኣብ ያናብሩ ዝተቐመጠ ኣብ ብርሃን
ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ንሕማት ፍቓብ ፀሓዮሞ ምእንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ናዴታትና ንሕዋትና ንሓትና ከዓ ነፍሰ ማዕርፍ ኦ ካብ ሓጢአት ዝፅኾንካ ጎይታ ርድእ መሐረና ኦ ካብ ሓጢአት ዝፅኾንካ ጎይታ ርድአና ልማነና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንተገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣዲ ክርስቶስ ሰላም ለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሓነ ዓለም ስለ ዝወለድክልናን መጪኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንኃጢኣን ሕድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና አሜን ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ምስ ፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ስራሕ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖ ንሱ ነቢያት ሓዲሩ ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢአት ብዝስረየላ ሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን ሓደገልና ክርያላይሶን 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 ክርያላይሶን
ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልቅስካን ሙሉኣት እየን። ኦ ንኩሉ እተምልኽ እግዚአብሔር አቦ መሓረና። ኦ ጎይታ ሰራዊት አምላክ ሓይልታት ምሳና ሁን። ምክንያቱ ኣብ ግዜ ሽግርናን ጭንቅናን ብዘይካ ኢኻ ረዳኢ የብልናን። ኦ ኣምላኽና ኣባና ሕደር፣ ንበደልና ይቅርታ ምሕረትን ግበረና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምሕረትካ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወኩብከ ማበሳነ በከመ ምሕረትከ አምላክነ ወኩብከ ማበሳነ በከመ ምሕረትከ አምላክነ ወኩብከ ማበሳነ ስምካ ይቀድስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ኣብ ምድሪ ይኹን። ሎማ ሃበና ንሕና ንዝበደሉና በደሎም ከም ዝሕልፍናሎ በደልና ንስእና ወአድኅና እምበላ ፈተና ይእትውና ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም በሕልና ገለኺ ብስጋ ኹን ገለኺ ኣዲ እግዚአብሔር ጸበል ሰላም ካብ ኣንስቲ በረኽቲ ኢኺ ፍራኻት ዝኾን በረኺቡ ኦምታ ጸጋ እግዚአብሔር ምሳኺ እዩ ኦ ብፅዕት ደስ በልኪ ኃጢአትና ኃጢአትና ሰሪየልና ክሰሪየልና ፍቅር ፍቅር ኢየሱስ ኢየሱስ እንተና አሜን። ሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላእኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገለልካ ክርስቶስ ምን ኣምላኽና በዓል ነዊት ትዕግስትን ብዙሕ ምሕረትን ብሰናያት መልኣኻ ሩሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘን ስቅያት ድንብር ድኣና ትህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ወጎይታ ብቑዓት ግበረና ምስጋና
ከምዚልና ክንጽልብ ሰማያት ትነብር ኣቦና ስምካ ስምካ ይቀደስ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ፍለና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህልና ከድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሰላም ለኪ ማርያም እምን መግመሪ ተነድርስነ ዘይታምሪፀኒነ ድንግልና ተክልት ምልኣ ስጋች ተከን ኣፍለሰች ወልድ መካነ ምንተ አስዮ ለእግዚአብሔር ሃተ በእንተ ኩሉ ንሞ አስምሮ ግብተ ማርያም እግዝእትየ ዘሜች እሳት ድረበት ልሳኑ ዘለች ቤት አፉ ያስተንፈሰ ወልሳን ያልነሰሰ ለክብረ ፍልሰትኪ ድንግል ሶበ አቀረቡት ተውዳሴ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜኪ ዝትየ እመረከብኩ ሞገስ በየማነቺ ባርክኒ ሰላም ለፍልሰተ ስጋች ምስለ ነፍስቺ ኢመዋቲ በተሰናወ አሃቲ ማርያም ወለተ ማቲ ሐመረ ተርሴ ዘሰሎሞናን እንታይተው ጠቢባን ወርቀያፌዝ ባቲ ሰላም ለፍልሰተ ስጋች መካነ ፍስሃ ወኑዛዚ ሀበ እየሪአየ ወለላ ወእይሀየል ወለትካል ማርያም እሉት ውስልባ አምላክ እንቅድመ ዝዤ ትፍስት ተፈሳይኩ በፍልሰትች ዜ ገጸ ዚአሽሬ ማዜ ሰላም ለፍልሰተ ስጋች እግዚአብሔር ዘባረካ ዋላ ለክብራም ፍልሰተ የሆነው ማርያም ሰቤቶ ብርት ለተዋካ ይገብሮ በእንቲአኪ ውስተ ሰማያዊ ታሪካ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋኪ ዘይትቀበል መግበሱ ወዘይነጽፍ ባህረ ተውዳሱ ማርያም ታእካ ለእግዚአብሔር ሥራ መቅደሱ ተበሃሉ በሰማያ እለሺአቺ አፍለስ ማርያም እሰንተ በምድር ታንሶ ሰላም ለፍልሰተ ስጋች ዘአፈልፈደ ስባሄ እምፍልሰተ ኤልያስ አርከ ኤሎሄ ማርያም ቀንሞስ ማርያም አፎርየ እንዘ ብርሃነ ይለብሱ ወይታጸፉ
ሱራሄ ባለ ፍልሰት እቺ መላእክት ሰበኩ ኩለየ ሰላም ለፍልሰተ ስጋች ውስተ ልበ ሰብእ ዘይተሃለየ እንዘ ትትዓጸፍ ጸጋ ወትለብስ እበየ ማርያም ስጋቺ ዘተመሰለ ባሕሪ ተሃፍረ ሞት አኮኑ ሶበ ነጸረ ወርየ እንዘ በደመና ብሩህ ያርግ ሰማየ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወርኅ ስነ ስብሐቲሁ አብራ እንበሌኪ ድንግል ወነበለወልድኪ በኩረ ፍስሓ አልቦ ለሞት ማእሰሪሁ ዘፈታ ወሙታነ በሲኦል አንቅዓ ሰላም ለፍልሰተ ስጋክ ለሊቀ ካህናት ዘአደሞ መስዋዕተ መድኃኒት ያርግ ቅድስተ ቅዱሳን ቀዊሞ ለመልአከ ሞት ጸዋት መልአከ በቀል ወተቀይሞ ሚመጠነ አድወዮ ወሚመጠነ አህመሞ ባለ ፍልሰት እቺ ማርያም የአምላክ አተሞ ሰላም ለፍልሰተ ስጋች እምዓለመ መትሕት ኃላፊ ወሰአውደ ኪሩብ ተሃሉ እንዘ ያቅባ ሱራፊ ማርያም ስብሕት እምነት እጅያ ዘወራታፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ ባሕረ ንግሥች ወትረች ያያጀፊ ሰላም ለፍልሰተ ስጋች ዘአጥናን ኃይሉ ዋየናወን መዝራእተ ሳሂሉ ማርያም ዝክርኪ ለትውልድ ዘይሄሉ አምሳይተ ምሕረት ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተዋህዳ ወተካፈለ ከበዳ ለፍልሰት እቺ ድንግል ለኢየሩሳሌም በአውዳ ስሂነ ተስካር ዋፈ ወደፍረ ጸዓዳ ነገሥተ ተርሴስ ወደ ሰያ ያበውእ ወጋዳ ሰላም ለፍልሰተ ስጋክ እግዚአብሔር ዘአልዓሎ እንፍልሰተ ኤልያስ ነቢየ ሴሎ ወሰባይረት ሰድኒ ማርያም በክነፈ አውሎ ለምንት አነ በፍግአ እዴሎ እንዘይዴግነኒ ሞት ዘይገን ኩሎ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመትኩኒዮም ወእመ ለሆርያን ደቂቅ ተሳየጥኒ ማርያም በንዋየ ስልጭት ከመይሳየጣ መለተ ፍትወት ዘመዳይዋት አመት መክሌት ሰላም ለፍልሰተ ስጋች ውስተ ብሔር ስዑር እንተቸኒሃ ወጋባሪሃ እግዚአብሔር ማርያም ፍትኒ ማይሰረ ሞት መሪ ሶበሰ ትፈቅዲ ንግሥተ ሰማያት ወምድር ይሳነች አግዘቶ ለኃጥእ ገብር
ሰላም ለትንሣኤ ሥጋች ዘትንሣኤ ክርስቶስ ምንታ ርእሶ ሕያወን ድኅረ ኀበ ውስቴታ በጽላሎትኪ ክነኒ ማርያም ርግቤ ኤፍራታ ወሰውርኒ በአክናፍኪ አመ ይከውን ኃጢአታ ወአመ ታገብ በምድር ዘነሳሳት ሰላም ለዕርገተ ሥጋኪ ዘተወትነቦቱ ዕርገተ ቅዱሳን አበው ዘኀቤኪ ተአኩቶ ለሊቀ ካህናት አሮን ማርያም ሰርጎት ትርሲቱ ስኡ ለይኩን በልብስኪ እስከ ነላዕሎ ወታይቶ ፍሬ ከናፍር ወአብ ውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለሞ ከሰስሙ ምስለ ፍልሰትኪ ድንግል እንተ ቱተሳ ፍልሰተ አጽሞ እንዘ ይብልስ ወበጸለየ አሜሃ ቀዲሞ ምስለ ፍልሰትኪ ደምርን ስብሐት ለኪ ማርያም ለአምራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ አቡቱ ወርቅ ወብሩር ኃላፊ ውእቱ እምኩሎን ማርያም ያሸፈቱ ጣዕማን በረኸታን ያዴና ቅድስት ድንግል ማርያም ምሳና ይሃሉ ጾምና ባርኸልና ቀድሰልና ሰላም አጀሚርካ ሰላም አፈጽመና ናይ በረኸት ጾሙን ጸሎትን ግበረልና መዓዝ ዝቆረሉ ምሕረት ዝወርደሉ ንሕና ድማ መገድና ዘነቃንዓሉ ግበረልና ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ንዕለት ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋድ ክፋድ ሆና እንበረ ፈተና ይትሆን መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ኦግዝእቴ ዝቴማ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላምታ ሕሊና ከድንግል ይኸ ብስጋኹም ድንግል ይኸ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኸይ ካብ ኣንስቲ ብርጢ ፍረከር ዝኹም ኦ ምልዕተ ጸጋ እግዚኣብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምካ ዘይመውት ህያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላክ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትና ምድርን ዘለዉ ኩሎም ናባኻያን ክዓሩሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ኢኻ ዘፈጠርከ ለስምከ ይሴብሖ ወያይብቱ አንተ አሃዚ ዓለም እግዚአብሔር አምላክነ ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ናብሳና ንሕደግን ካብ ክፉኣት ንሕና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክ ኣለኹ ሕሊናኺ ድንግል ኢኺ ምስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለክ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ
ሓጢኣትና سريلنا ኣፍቅሮ ድኺ ኢየሱስ ክርስቶስ ምንታና ምሕረት ለምንልና لمنلنا أمين وأملاخنا أملاخ حقوسنا أملاخ دستاني خانا زم حيل مسكانا خابز حضر بيتم أدسكا كاباقا سريتن هوتن كل منوز أميم زمت سوتنا نسنبارت كاصلتم تقبل أبس أم حدا قلم أقول حتى أتما يتطمت سوء أم تقبل صلتهم كنت أم عذاب كن مخيب صح وقويتنا أملاخنا ترى براي ترأنيخا ومحاري تأمتنا تملسنا خا أبزل عالمنا بزمت إن كن سجل الكان سمكاب حورت كان خبرن كان مسكنن كنو دسن بحاجة ودخاب وزلكا مسكانا صناعة مسؤول من فز قدسن يزي لو من كل ساعة نزل عالم عالم يزيني وزلفني ولا ملات تمسكني تودسن ناب قدس ما دركا زغون دراش كن عطو زعدل كان نسغاخا مسكانا قدسنا حنا حسبنا سر مسكانا خن فيلكا نسغانا كلنا محسنتان لما نتقبل سمام سركانا سول سنا جنا ما عذاب امنت هبنا نخلنا بزي ميጨነቅን بزي شعرتن بزي معنكفن حلو نغرنا كم من دلهاس نعينتنا دما كاب نبعات نفسنا كم من حيات متادحن بصلاه كلم تم كفترت عالم زسمر خامس سنبع خاذ دحنا حوسنا بحاد ود خامس نزمان فز كل سن مسغانان صنعتن بوزلك لمن كل ساعه نزل عالم عالم يزيني وزلفني ولا أعلم آمين بأنت سلاسيك تسهل منت سلاسيك تسهل منت سلاسيك تسهل بنت هلاويك تسهل بنت ردتك تسهل بنت تسبيتك تسهل بنت لدتك تسهل بنت معتنا زصورك تسهل بنت عيداويها لقسساك تسهل بنت عبراجها لاكفاك تسهل بنت عطباتها لحسناك تسهل بنت كنافرها لساماك تسهل بنت زبانا زعزلك تسهل بنت عقارها لانسسوا مثلك تسهل بنت قزرتك تسهل بأنت تنكاتك تسهل بأنت صومك تسهل بنت همامك تسهل بنت تأزوتك تسهل بنت صفاتك تسهل بنت زسلبو كدانك تسهل بنت كسفتك تسهل بنت كراتك تسهل بنت قنوتك تسهل بنت سكلتك تسهل بنت موتك
ተሳሃል በእንተ ርግዘተ ገቦከ እግዚኦ ተሳሃል በእንተ ውዘተ ደምከ እግዚኦ ተሳሃል በእንተ ግንዘትከ እግዚኦ ተሳሃል በእንተ ዝርከ እግዚኦ ተሳሃል እንተ ብካያ ለእምከ እግዚኦ ተሳሃል በእንተ ሐዘና ለእምከ እግዚኦ ተሳሃል በእንተ ገዓራ ለእምከ እግዚኦ ተሳሃል በእንተ ትንሣኤከ እግዚኦ ተሳሃል በእንተ ዕርገትከ እግዚኦ ተሳሃል በእንተ ሥጋከ ወደምከ እግዚኦ ተሳሃል በእንተ ዳግም ምጻትከ እግዚኦ ተሳሃል በእንተ ዳግም ምጻትከ እግዚኦ ተሳሃል ተዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃል ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተረከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ
ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽኡከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራጭ ወፈያት በእንቲአነ ስማነ አምላክነ ወመድኃኒነ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታህቴከ በእንቲአነ ስማነ አምላክነ ወመድኃኒነ
ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራጅከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተዩከ ቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥልከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝይር በእንቲአነ ስማነ አምላክነ ወመድኃኒነ ክርስቶስ
በሳልስ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትገንዝን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆን ወድስ ቤት አምሪሃ ብዝሃ ለእመጸባዖት ንጉሥ እለትነብሩ ተንስኡ ወለታረሙ መአውስኡ ማርያም ምሃ በቃለ ስብሃት ጸውዑ ጽምኦ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል በራተ አደ ወእመ በግኡ ማርያም በጽራከ ተማኅፀን ምህላነ ስማ አምላክነ እግዚአብሔር
ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይለነ በጊዜ ምንዳቤ ወሐዘን እስመ ዘእንበሌ ከባዕዴናመ ወለጻድቃንሰ ምግባሮሙ ትምህሮሙ ለነሰ ለለአልብነ ምግባረ ሰናይ ለመመሃርከነ ወደአሚረ ትሰመይ መንፈስ ቅዱስ መሐሪ ተዘከረነ በሳይለነ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ ሃረነ ሃሌሉያ ተሰሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለነ ለከ ንቤኖ ስብሐተ ወለከ ናርጋ ማረነ መሐሪ ኃጢአተና አስተስሪ ዋድነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በብዛ ምሕረትህ ደምስሳ በሳነ ወፈኑ ሳይለከ ላዕሌነ እስመ ማቤ ውእቱ ሳይል ሃሌሉያ መሐረነ አብ መሐሪ ወተሳለ ሀብሳይለከ መሐሪ ኢታጥፋነ ተዘኪረከ ዘትካል በምሕረት እስመ መሐሪ አንተ ወብዙ ሳልከ ለኩሎም ለይጼውእ የሴውከ በጽድቅ ሰማይ ወትረ ለአምላክነ ጻድቅ እስመ ጽድቅ ቃሉ ሳሎ ይፈኑ ለነ
ክርስቶስ ለእግዚአ ኩሉ ሃሌሉያ ሃሌሉያ ሀበ አምላከ ምሕረት አመሃት ነፍስ ሀበ ንጉሠ ስብሐት አመሃት ነፍስ አመሃት ነፍስ ኩሉ ምግባረ እኩይ አድኅና ለነፍሴ በአምላከ ምሕረት አመሃት ነፍስ ሀበ ንጉሠ ስብሐት አመሃት ነፍስ በእግዚእ ወአምላክየ አመሃት ነፍስ ኩሉ ምግባረ እኩይ አድኅና ለነፍሴ ሀበ አምላከ ምሕረት አመሃት ነፍስ ሀበ ንጉሠ ስብሐት አመሃት ነፍስ በእግዚእ ወአምላክየ አመሃት ነፍስ ኩሉ ምግባረ እኩይ አድኅና ለነፍሴ ንሳሎ ንሳ ናስተምሮ ጻድቅ እስመ ትካሉ ዘይክል ኩሎ ዋልቦ ዘይሳኖ አምላከ ነደናያን ረዳኤ ምሉዓን ንኢናቤከ ተማጸን ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዜ ሕዙናን ንናቤ ከተማ ይሰነ ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅዱሳን ንኢናቤከ ተማጸን ወበከመ አትከመነ እምነግሥ ከሰርክ እቀበነ እግዚኦ እስከ ወበከመ
ወበከመ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረሃብ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረቡ ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ሐረነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ወንስግድ ኩልነ ሀበ ማርያም እምነ ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን ባርከኒ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሳዊ ገብርኤል አብሰራ ለማርያም ወይቤላ ወልድ ወልድ ወይነግስ ለቤተ ያዕቆብ ለዓለም ዋልዎ ማለክ ለሰላም ነይ ሀቤየ እንዲአየ ሰናይ ረግየ መዓዛሁሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ
ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ንስግድ ወንግናይ ላቲ ወንትፈሳ ወንታሰይ ባቲ እስመ አምላክ ኢት ድንግልናቲ አክሌቲ ዛቲ ኢት ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከልነ ወማእከለ ኩልክሙ ሕዝበ ክርስቲያን
በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ሳይሎ ይክፍለነ ሳሊለነ ማርያም ለለሳቶሎ ተግባረ ደዊው ለወልድሺ ንጥፋ በከንቱ ኩሎ ተከብራሌነ እግዚኦ ማተከምኔነ እግዚኦ ካኮ ለኩሎም ህዝበ ክርስቲያን እግዚኦ ነሳት አግብቲከ ዋይማቲከ ኩሎም ኩርሰሳውያን እግዚኦ ለነፍሳ ኮነ እንተንዮ እግዚኦ ቀቦ ለጳጳስ ዘፊነ መካሪያ በፊኖዳ እግዚኦ ቀባ ናገሪትነ ኤርትራ እግዚኦ ቀባ እግዚኦ ቀባ መካንነ በሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ዝድምስስ መገድና ዝቕንዕ ህይወትና ዝልወጥ ናባኻ ዝቕርብ ጸሙን ጸሎትን ሱባኤን ግበረልና በጾም እዚ ሕቶ ሃዋርያት ከም ዝመለስከ ኣምላኽና ሕቶና ዝምለሰሉ ሓሳብ ልብና ዝሰምረሉ ድሌትና ዝማልኣሉ ጾምን ጸሎትን ሱባኤን ግበረልና እንሓቶ ዘለዓለማዊ እንደልዮ ሰማያዊ እንሓስቦ ድማ መንፈሳዊ ኸውን ኣምላኽና ሓግዘና አሜን። ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ጠምዮም ጸምዮም ዘለው ንስዓዮም ብስጋ ብነፍሲ ተኣስር ፍትሓዮም ፋሕ ዝበለ ኣክቦም ኣብ ጸባን ዘለው ድማ መሰሮ ፍጠረሎም ቅዱስ እግዚአብሔር ኣምላኽና ዝወፈሩ ድሓን እትወልና ዝገሹ ኩሎም ድማ ድሓን ምለሰልና ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ኣብ ሃገርናን ጎረባብትናን ከባቢናን እዚ ወርሓት ክረምቲ እሞ ሰማያትካ ከፊትካ ዝናም ጠል ዝናም ሲሳይትናን በረኸታት ዝመልና ሩባታትና ብወሓዚ ምድርና ብጠሊ ምልኣልና ዝበቆለ እኽሊ ካብ ነፋሪ ካብ ጣር ድሕንካ ፍረ ምህርቲ ብፅሓልና ቅዱስ እግዚአብሔር ኣምላኽና ስለ ኩሉ ተመስገን እጾም እዛ ኣምላኽና ናብ ንስሓ ናብ ቁርባን እንበቃዓሉ ጾሙን ጸሎትን ሱባኤን ግበረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት
بناي نبياتنا هورياتنا صاركان سمايتاتن صورتي تفلينا كمتنا هوريات زمهر كايم أب سمايات نبر ربنا نبلنا نسوع كلنا سمكاي كدس فاركان تاب سماي كم نعلت مقبنا لما هبنا نحن زودلنا ودلنكم زحلقنا لهم ودلنا نعسنا كفاد احنا نمبر فتنا يتطون نقسن حيلين كبر نزل على نتكاي مؤمن وزتي مريم بناك كبر ملا سلام لكانه لنا غادي نسقط أديجال يتوات ويتا سراوي سلام لكله يسري كمان استبرتي غفرك الصمر وملت تسقى زيابير مساخي وفس تدسك عطياتنا صرينا نفتو ودغيس كرسوس من تانا حريت لمن لنا امين سلوس قدوس سلوس قدوس ملاخي ودنقل مريم دسي بلكي دسي بلكي دسي بلكي دسي بلكي دسي بلكي እግዚአብሔር ምሳሌው ወድኽ ጸልልና ኃጢአትና ማደና ንአብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም አሜን ጸሎት እግዚኦ لكل ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ንዝንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃንን ክርእዩ ይደለዩ ግናኸ ኣይረኣዩን ንዝንስኻትኩም ሰምዖ ዘሎም ክሰምዑ ደለዩ ግናኸ ኣይሰምዑን ናታትኩም ግና ዝርእያ ዘለዋ ኣንትኹምን ሰምዓ ዘለዋ ኣይዛንኩም ብጻትን ዝርከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ عصبني وعصهاني ام هاتياتي وما بسايني عنصهاني اسم للي عامر جيجاي هتسباني وعصهاني ام هاتياتي وما بسايني أنصحني اسم للي أمر جاي
እጽበኒ ወአንጽሐኒ እምኃጢአትየ ወማበሳየኒ አንጽሐኒ እስመ ለልየ አእምር ጌጋየ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ Christos,
ድማ ቅርብለልና መንፈስካ ምርሓና ሓይልኻ ደግፈና ጾምና ጸሎትና ሱባኤና ተቀበለልና አምላክና በረከት አዲና ቅድስት ድንግል ማርያም በረከት አቦታትና ሐዋርያት ክፈለና እትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ክንምረሓሉ ክንነብረሉ ክንእዘዘሉ ሓግዘና ብሰማያት ክነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እሳና ከብፋድሕነና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ልዕሊና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ተፈስሑ ኦ ተጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ሰሪየልና ነፍቶ ወድሪ ኢየሱስ ክርስቶስ ምንታና ምሕረት ለምንና ና ወንጌለ መንግስት ወጽድቆ ዘአውፌና አውፈይኩከም መንግስተ ሰማያት ቀሪባ አላ ምእነቱን እሱን አውሎጀ ጭርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ሉቃስ ምዕራፍ 7 ካብ ቁፅሪ 40 ክሳብ ፍጻሜ ኢየሱስ ከዓ ስምዖን ዝብለካ ኣሎኒ ልመለሰሉ ንሱ ከዓ በል መምህር በለ ንሓደ መለቅሒ 2 ሰብ ዕዳ ነበርዎ ኣብቲ ሓደ 500 ኣብቲ ሓደ ድማ 50 ዲናር ነበሮ ዝፈዲዎ ስለ ዝሰኣኑ ግና ንኽልቲኦም ሓደገሎም ካባታቶምሲ ኣዝዩ ዘፍቅሮ መኖም እዩ ስምዖን ከዓ ንዓይሲ እቲ ብዙሕ እተሓድገሉ ይመስለኒ ኢሉ መለሰሉ ንስ ከዓ ቁኑዕ ፈረድካ በሎ ናብታ ሰበይቲ ግልጽ ኢሉ ከዓ ንስምዖን በሎ ነዛ ሰበይቲ እዚኣ ስትሪኣ ደለኻ ናብ ቤትካ ኣተኹ እሞ ንእግረይ ማይ እኳ ኣይሃብካንን እዚኣ ግና ብንብዓታ ኣእጋራያ ጠልቀት ብፀጉሪ ርእሳ እውን ደረዘት ንስኻ ኣይተሳለምካንን እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዓረፈትን ንስኻ ርእሰይ ብዘይቲ ኣይለኸኻንን እዚኣ ግና ኣእጋረይ ብቁዲ ቀብኢ ለኸየት ስለዚ ብዙሕ ስለ ዘፍቀረት ንዓኣ ብዙሕ ኃጢአት ተሓዲጉላ እብለካ ኣለኹ እቲ ሒደት ዝሕደገሉ ከዓ ሒደት እዩ ዘፍቅር ንዓኣ ድማ ኃጢአትኪ ተሓዲጉል ክበላ እቶም ምስኡ ኣብ ማኣዲ ተቐመጡ ከዓ ብልቦም እዚ ኃጢአት ድማ ዝሓድግሲ መን እዩ ክብሉ ጀመሩ ንሱ ግና ነታ ሰበይቲ እምነትኪ ኣድሓነትኪ ብሰላም ድማ ኪድ በላ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም ዚና አምላክን ሙዳን ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ
ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኩነን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ይኩን ይሁን ቅዱስ ስሉስ እግዚአብሔር ሕያው ተሳለነ ለእግዚአብሔር ይሃሉ ምስለክሙ ምስለ ለአምላክነ ርቱ ካን ዘይትልወጥና አኻና ኣብ መሰረት ጠባትን ዓቀባ ኣልባብና ዓይን ልብናና ዘብራኻልና ጸልማት ሒድናና ርሒቃብናትካ ኣእምሮ ዝኸለልካና ንስኻ ነትን ጥፋት ወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፈረ ለኻዮ ሞት ወድኻ እንተበጀኻዮ
وقويتام أنت زنحنا ورد كان مسكنك كالونا وقويتا زاقا سباق وديتم ماليتم كل ساعة مسكن غانا كور مسكاناي قدم مساقات نبرناتكا قالناتكا مخرناتكا طوبناتكا مصحن زلاكا ايخا عالم كي تفتر مساقالو زغون قوة بارسب نمر حامسقات تقلسك على كبارو تاتيات حارة وصانا ودخان فوركان قويتانا إيس كورسوسي سلازا قويتانا نحنا ورد كان ودسك كالونا نودسك نقرب الكلنا نفس تعطى زرين جنق من فشل زي بلينا تم تسلز قبل من زردهم نتم أبرق رجعت يتوحيد أمساقي مدحنين تم يازحلين فاز بقول لهم عركم منان صار كان زمسكر لهم ننسحن معدري أم بصدق نستوع وسماعين ببلد كداني نزغت عمازة لنا تامر من جانا أمنتهم جوا من فسنا بسجان حيلهم تكون تغلبت كريستيان كون مرازب وقويتا كعرفنا كل سنة خلنا ودسنا بوامسال من قستقابل باتنا نفلت علونا باخام فور ودخان قويتنا يسم بمسكانا صنعاتون زل كان زل عالم عالم بنتي وباء تفكر والدك اجزينا يسوس زبطو لك العالم ملاك السماء بجدان قالوا سلسبا قالوا بأماني السمو بماريام ولادتي لمننا محر أملاك محرنا يقربها لأملاك ربللنا صومنا صلتنا سبعنا دما إسغاء تقبللنا بسلام جميرك بسلام أفصمنا أفصام يدما أملاكنا دليون رخبلو حساب لبنا سمرلو حتى نادما خبخالا ملسن رخبلو قبرلنا قدس جابير أملاكنا ودس مودات وانت تصبق أيمو مودات كلنا تصبق لنا كم محرد كمبر كم بدلنا يتغيدنا بركات دينا قدس رنجل مريم بركات أبطاتنا قدسانا وريات فلنا بسماياتنا برابونا سمكاي كدس من إسرائيل فكرتا بسماي كم ماندريو نادت مقبنا لمعبنا نحنا نزودنا بغيرهم كم زحرنا نعسلنا كفاد احنا نمبر فتنا يجدنا من قصة حيدان بنزل على مدكاينا وزت يا مريم نكدس قبريل سلام لك أخي سجاء وندنقلخي أدي زابير صوات ويتاسرا سلام لك نسخي خامس برغتيخي فرقاس مغرور وولد سكا زابير يسابي وفسيكي داسبلكي حياتنا حياتنا فانتوتي يسوس كريستوس منتانا راتك مننا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ እግዚአብሔር አምላክ መፍቀርቲ ቅድስት ድንግል ማርያም ደቂ ዓዶም ንቅዱሳን ከመይ ጸኒሕኩም? አሜን። ልዑለ ባሕሪ እግዚአብሔር አምላክና ብምሕረቱ ኣብዚ ቅዱስ ቤቱ ስለ ዝኣከበና ክብርን ምስጋናን ንዑ ይኹን። ንሎሚ ከም ፍቓድ እግዚአብሔር ካብዚ ዝተነበበልና ወንጌል ንእሽተይ ድሕሪ ምዝርራብ ሎሚ ዕለት 7 ነሓሰ ፅንሰታ ናይ ድንግል ማርያም ስለ ዝኾነ ከዓ ብዛዕባ ፅንሰታ ንእሽተይ ክንርኢ ኢና። ክብርና ኣምላኽ ይኹን። ከምዚ ኣቐድም ኣቢሉ ኣብ ወንጌል ክንበበልና ዝፀንሐ ወንጌል ሉቃስ ምዕራፍ 7 ቁፅሪ 40 ጀሚሩ እዩ ተነቢብልና። ኣብታ ቁፅሪ 48 እንታይ ትብል ቃል ተፃሒፋላ? ሓጢኣትኪ ተሓዲጉልኪ እዩ። ጎይታ ክርስቶስ ነታ ብንብዓታ ኣእጋሩ እናሓፀበት ብፀጉሪ ርእሳ ኣእጋሩ እናደርዘት ሽቶ ዝቐብአቶ ኣብ እግሩ ወዲቓ ምስ በኸየት ምስ ተነስሐት ይቕሬታ ምስ ሓተተት ጎይታ እንታይ ኢልዋ? ኪዲ ሓጢኣትኪ ተሓዲጉልኪ እዩ። ክብርና ኣምላኽ ይኹን። ሓጢኣትኪ ተሓዲጉልኪ ምስ በለ ጎይታ እቶም ዝሰምዕዎ ዝነበሩ እንታይ እዮም ኢሎም? ኣብቲ ቁፅሪ 49 ውርድ ኢልና እንድሕር ኢናያ እቶም ምስኡ ኣብ ማኣዲ ተቐሚጦም ዝነበሩ ከዓ ብልቦም እዚ ሓጢኣት ክሓድግ ዝኽእልሲ መን ኮን ኮይኑ እዩ ኢሎም ሓሰቡ። ሓጢኣት ክሓድግ ዝኽእል መን ኮን ኮይኑ እዩ ኢሎም ሓሰቡ። ምክንያቱ ቅድሚ ሕጂ ሓጢኣትካ ተሓዲጉልካ እዩ ክበሃል ብእዝኖም ሰሚዖም ስለ ዘይፈልጡ ኣብዚኣ ጥራይ ኣይኮነትን። ኣብ ወንጌል ሉቃስ ምዕራፍ 5 ቁጥሪ 17 ክሳብ 26 ኣብ ገዛነ ምባ ኣብታ ቁጥሪ 20 እንታይ ትብላላ? ሓጢኣትካ ተሓዲጉልካ እዩ ትብል ከዓ ልቃ ከምዛ ናይዛ ሰበይቲ ንረክብ ኢና። ሓደ መጻጉዕ ነይሩ ንብዙሕ ዓመት ዳሓመመ። እቶም ቤተሰቡ ክርስቶስ ኣብዚ ቦታ ኣሎ ምስ ሰምዑ ብቃሬዛ ተሰኪሞም ነቲ ሕሙም ሒዞሞ መፅኦም። ካብቲ ብዝሒ ህዝቢ ዝተላዕለ ናብቲ ክርስቶስ ዝነበሮ ቤት ከኣትዉ ስለ ዘይከኣሉ ክርስቶስ ክፍውሶ ምዃኑ ከዓ ፍጹም እምነት ስለ ዝነበሮም እንታይ እዮም ገይሮም? ኣብ ልዕሊ ናሕሲ ደይቦም ነቲ ጡብ ኣፍሪሶም ዚንጎ ነቒሎም ብልዕሊ እቲ ገዛ መእትዮሞ ነቲ መጻጉዕ። ክርስቶስ ከዓ እምነቶም ርኢው ነቲ ሕሙም ብምፍዋስ እንታይ ኢልዎ? ሓጢኣትካ ተሓዲጉልካ እዩ። ኣብታ ቁጥሪ 10 ሓጢኣትካ ተሓዲጉልካ እዩ ምስ በለ እቶም ኣብኡ ዝነበሩ ሰባት ብምግራም እንታይ ኢሎም? ኣብታ ምዕራፍ 5 ቁጥሪ 21 ትሕት ኢልና እንድሕር ርኢና መምህራን ሕግን ፈሪሳውያንን ድማ እዚ ንእግዚአብሔር ዝፀርፍ ዘሎ መን እዩ? ንክርስቶስ እዮም። እዚ ንእግዚአብሔር ዝፀርፍ ዘሎ መን እዩ? ብዘይካ ኣምላኽ በይኑኸ ሓጢኣት ክሓድግ ዝኽእል መን እዩ? ስለዚ ኣብዚኣ እንታይ ኢና ንርዳእ? ሓጢኣት ዝሓድግ ኣምላኽ በይኑ ምዃኑ። ስለዚኦም ከዓ ንክርስቶስ ከም ኣምላኽ ይፈልጥዎ ስለ ዘይነበሩ እዚ ንእግዚአብሔር ዝፀርፍከ መን እዩ? ምክንያቱ ከመይ ኢሉ ሓጢኣትካ ተሓዲጉልካ ይብሎ? ሓጢኣት ክሓድግ ዝኽእል ፈጣሪ ጥራይ ደይኮነን ኢሎም ተገሮም። ክርስቶስ ግና እንታይ ኢልዎም? ኣብታ ቁፅሪ 24 ውርድ ኢልና እንድሕር ኢናያ
ወድሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ይነጊርዎም ወድሰብ ማለት ብዛዕባ ነፍሲ ይዛረብ ደሎ ንሱ ከዓ ብስጋ ሰብ ዝተገልጸ ኣምላኽ ስለ ዝኾነ ማለት እዩ ስለዚ ጎይታ ኣብ ክልተ ቦታ ሓጢኣትኪ ተሓዲግልኪ ሓጢኣትካ ተሓዲጉልካ ክብል ሰሚዕናዮ ኣብ ክልቲአን ከዓ እቶም ደቂ መዛሙርቱ ሙሴ ኣብ ማእዲ ተቐሚጦም ዝነበሩ ይኹኑ እቶም ጸሓፍቲ ኣይሁድን ፈሪሳውያንን ክልቲኦም እቶም ዘይቅበልዎን እቶም ተቐቢሎም ዝስዕብዎ ዝነበሩ ሐዋርያትን ተገሪሞም ሓጢኣትኪ ተሓዲግልኪ ዝብልሲ መን ስለ ዝኾነ እዩ ምክንያቱ ሓጢኣት ክሓድግ ዝኽእል ሓደ እግዚአብሔር ኣምላኽ እዩ ሓደ ፈጣሪ እዩ ስለዚ ክርስቶስ ሓጢኣት ክሓድግ ዝኽእል እንድሕር ኮይኑ ፈጣሪ ማለት እዩ ብዛዕባ እዚ ኣብ ወንጌል ዮሐንስ ምዕራፍ 1 ቁጥሪ 29 እንድሕር ርኢና ዮሐንስ መጥምቕ ንንስሓ ናይ ንስሓ ጥምቀት ከጠምቕ ከሎ እንታይ እናበለ ይሰብኽ ነይሩ ወይ ክሓትዎ ከለዉ እንታይ ኢልዎም መን ኢኻ ንስኻ ክርስቶስ ዲኻ ኤልያስ ዲኻ ወይ ሙሴ መን ኢኻ ስለምንታይ ኢኻ ተጠምቕ ዘለኻ ምስ በልዎ ኣነስ ክርስቶስ ኣይኮንኩን ኣነ ከምቲ ኣብ መጽሓፍ ኢሳያስ ዝተነግረ መገዲ እግዚኣብሔር ኣቕኑዕ ኢለ ድእውጅ ኣዋጅ ነጋርየ እምበር ክርስቶስ ኣይኮንኩን ብድሕሪ ክርስቶስ ክመጽእ ምስ ረኣዮ ንጽባሖይቲ ይብል እነሆ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ መስኪሩሉ ክብርና ኣምላኽ እነሆ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ስለዚ እቲ ንሓጢኣት ዘርሕቕ ሓጢኣት ክሓድግ ዝኽእል ክርስቶስ ንሱ እቲ ንዘመናት ደቂ ኣዳም ኣብ መከራን ኣብ ኩነኔን ኣብ ሽግርን ኮይኖም ዝጽበይዎ ዝነበረ ንኽውለድ እሞ ንኸድሕኖም ካብ ዓርዖት ሓጢኣት ነፃ ከውፅኦም ዝጽበይዎ ዝነበረ ብነቢያት ድተሰብከሉ ንሱ ወልደ እግዚአብሔር ቃል ምዃኑ ጊዜኡ ምስ ኣኸለ ዮሐንስ ቀቅድሚኡ መጺኡ መገዲ እግዚአብሔር ኣቕንዑ እናበለ መገዲ ክጸርገሉ ምስ ጸንሐ ክርስቶስ ክመጽእ ምስ ረኣዮ ከሎ ክሪኦ ከሎ እንታይ ኢሉ እነሆ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ቅድሚኡ ነቢያት ይፍውሱ ነይሮም እዮም ሙታት የተስኡ ነይሮም እዮም ይምህሩ ነይሮም እዮም ይንበዩ ነይሮም እዮም ሓጢኣትካ ተሓዲግልካ ኣለኹ ተሓዲግልካ ኣሎ ወይ ድማ ሓጢኣትካ ሓዲገልካ ኣለኹ ግን ኢሎም ኣይፈልጡን እዮም ምክንያቱ ሓጢኣት ክሓድግ ዝኽእል ፈጣሪ ጥራይ ስለ ዝኾነ ክርስቶስ ግን ፈጣሪ ስለ ዝኾነ እቲ ብስጋ ሰብ ዝተገልጸ ኣምላኽ ስለ ዝኾነ ሓጢኣት ክትሓዲግልክሎ ሓጢኣትካ ተሓዲግልካ ኣሎ ይብሎም ነይሩ ብዛዕባ እዚ ዮሐንስ ክምስክር ከለካ እንታይ ኢሉ እነሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ መስኪሩሉ ማለት እዩ ክብርና ኣምላኽ ይኹን ስለዚ ኣብዚኣ ክንሕዛ ዝደልን ሎሚ ሓጢኣት ዘሓድግ ብጀካ እግዚኣብሔር ብጀካ ፈጣሪ ማንም ሰብ ይኹን ማንም መልኣኽ የለን ሐዋርያት እንድሕር ርኢና ንኣብነት ዮሐንስ መጥምቕ ባዕሉ ተነስሑ ኢሉ ይሰብኽ ነይሩ ሓጢኣትኩም ሓዲገልኩም እየ ኣይበሎምን ሓጢኣቶም እንትሕደገሎም ግን ተነስሑ ብሎም ነይሩ ኣብ ግብሪ ሐዋርያት ምዕራፍ 8 ቁጥሪ 18 እንድሕር ርኢና ክሳብ 24 ኣብ ገዛ ነንብቦ ግብሪ ሐዋርያት 8:17 ሐዋርያት ብኢድ ብምንባር መንፈስ ቅዱስ ነቶም ዝኣምኑን ዝጥመቑን ዝነበሩ መንፈስ ቅዱስ ከውርድሎም ከለዉ ምስ ረኣየ ስምዖን ዝበሃል ሃብታም በዓል ገንዘብ ሒዙ መፂ ናብ ሐዋርያት ከምዝናትኩም ጸጋ ሃውን እሞ ኣነ ከዓ ንሰባት ከምዝናትኩም ኢደይ ብምንባር መንፈስ ቅዱስ ከውርደሎም ኢሉ ነቲ ጸጋ ኣምላኽ ብገንዘብ ክገዝኦ ሓሲቡ ማለት እዩ ሽዑ ጴጥሮስ ኣዝዩ ሰንቢዱ ንምንታይ ከ ነቲ ጸጋ ኣምላኽ ብገንዘብ ክትዕድጎ ተሓስብ ኣለኻ እታ ጥቕሲ ከንብባየ ግብሪ ሐዋርያት ምዕራፍ 8 ቁጥሪ 18
ግብረ ሐዋርያት 8:18 ስምዖን ከዓ መንፈስ ቅዱስ በቲ ምንባር ኣእዳው ሐዋርያት ከም ዝተዋህበ ምስ ረኣየ ከም ዝናበለ ገንዘብ ኣምፅኣሎም እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ ንኣይ ከዓ እዚ ስልጣን እዚ ሃቡኒ ብገንዘብ ማለት እዩ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትዕድጎ ስለ ዝሓስብካ ገንዘብካ ምሳኻ ይጥፋእ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ከዓ ኣብዚ ነገር እዚ ክፍሊ ወይ ግደ የብልካን እምበኣርሲ ካብ ዝኽፍኣትካዚ ተነሳሕ ምናልባሽ ሓሳብ ልብኻ እንተ ሓደገልካ ንእግዚኣብሔር ለምኖ ኣብ መሪር ቅንዕን ኣብ ማእሰርቲ ሓጢኣትን ከም ዘለኻ እርኤካ ኣለኹ በሎ ስምዖን ከዓ ካብዚ ዝበልኩምዎ ነገራት ሓደ እኳ ከይበፅሐንስ ንእግዚኣብሔር ለምኑለይ በሎም ስለዚ ኣዝዩ ከቢድ ነገር ይገይሩ ስለዚ ከዓ ጴጥሮስ ሰንቢዱ እንታይ ኢልዎ ካብዚ ክፍኣትካዚ ተነሳሕ ምናልባሽ ሓሳብ ልበኻ እንተ ሓደገልካ ንእግዚኣብሔር ለምኖ እንተዘይኮይኑስ ኣብ መሪር ቅንዕን ኣብ ማእሰርቲ ሓጢኣትን ከም ዘለኻ ይርኤካ ኣለኹ በሎ ስለዚ ጴጥሮስ ደፊሩ ሓጢኣትካ ሓዲገልካ ኣለኹ ይበሎን ተጋጊየ ምስ በለ እሞ እንታ ክገብር ካብዚ ድበልኩሞ ኩሉስ ሓንቲ እኳ ከይበፅሐንስ በጃኹም ለምኑለይ ምስ በለ ምስ ተጣዓሰ ሓጢኣትካ ተሓዲግልካ ኣሎ ይበሎን እንታይ ኢልዎ ሓጢኣትካ ምንቲ ክሕደገልካ ተነሳሕ ስለዚ ነቢይ ይኹን ሃዋርያ ሰማዕቲ ይኹን ጻድቕ ሓጢኣትካ ሓዲገልካ ዝብል የብልናን ኣይብሉን እዮም ከዓ እቲ ሓጢኣት ክሓድግ ዝኽእል ፈጣሪ ጥራይ እዩ ብልምዲ እንታይ ንብል ኢና ብፍላይ ኣቦታትና ኣዴታትና ናይ ቅድም ማለት እዩ ኣውና ኣርጋዊ ማዕረይ እቕረበለለይ ሓጢኣተይ ሕደገለይ ኣደይ ማዕረይ እቕረበለለይ ሓጢኣተይ ሕደግለይ ንብል ኢና ምሽ እግዚኣብሔር ጥራይ ሓጢኣት ዳሓድግ እቲ ዝፈጠረና ንሱ እዩ ንስኻትኩም ጻድቃን ናይ ኣቦይ ቡሩኻት ንዑብየማን ኢሉ ናብ ገነት ደአቱ ንስኻትኩም ሓጥኣን ካባይ ረሓቑ ኢሉ ነሲኦል ዘእቱ ከዓ ክፈርድ ዝኽእል ንስኻ ሓጥእ ኢኻ ንስኻ ጻድቕ ኢኻ ክብል ስልጣን ደለዎ ሓጢኣትካ ክሓድገልካ ከንጽሐካ ነፃ ክገብረካ ዝኽእል ከዓ ፈጣሪ ጥራይ እዩ ኣብ በሰላም ቅዱስ ገብርኤል መልኣኽ ሕጂ ጥራይ ከማን 5 ግዜ ኢልና ኢና ብውሕድ ምሽ ኣብ ሰማይ ትነብር ኣቦና ምስ በልና በናይ ቅዱስ ገብርኤል መልኣኽ ሰላምታ ንብል ኢና ምሽ ኣብ መወዳእታ እንታይ ኢና ንብል ሓጢኣትና ምእንቲ ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሓጢኣትና ሕደግልና ኣይንብላን ኢና ሓጢኣትና ምእንቲ ክሓድገልና ናብ ፍቁር ወድኺ ምእንታና ምሕረት ለምንልና ስለዚ እዚኣ ኩሉ ግዜ ብልብኹም ሓዝዋ ሓጢኣት ዝሓድግ ፈጣሪ ጥራይ እዩ ንፈጣሪ ሓጢኣተይ ሕደገለይ ንብሎ ንቅዱሳንን ንመላእኽትን ከዓ እንታይ ንብሎም ሓጢኣትና ምእንቲ ክሓድገልና ናብ እግዚኣብሔር ለምኑልና ንብሎም ክብርን እግዚኣብሔር ይኹን ካብዚ ብምቕፃል ሎሚ ፅንሰታ ድንግል ማርያም ዝተፀነሰትሉ ዕለት 7 ነሓሰ ስለ ዝኾነ ብዛዕባ ናይ ፅንሰታ ከዓ ንእሽተይ ክንዘራረብ ኢና ድንግል ማርያም ብዛዕባ ፅንሰታን ብዛዕባ ልደታን ዝምልከት ልክዕ ከም ናይ ክርስቶስ ኣብ ኦሪት ብዙሕ ግዜ ብትንቢት ተነጊርላይ ድንግል ማርያም ክብርና ኣምላኽ ይኹን ኣብ ትንቢት ኢሳይያስ ምዕራፍ 11 ቁፅሪ 1 እንታይ ይብል ትወፅእ በትሪ እምስርወ እሴይ ወይዓርግ ፅጄ እምጉንዱ ካብ እሴይ በትሪ ክትወፅእ ካብቲ ጉንዲ በትሪ ዕምበባ ጠጢዑ ክወፅእ እዩ እዚ ትንቢት እዚ ካብ ዘርኢ እሰይ ድንግል ማርያም ከም ትወፅእ ካብ ድንግል ማርያም ድማ ጎይታ ከም ዝውለድ እዩ ዝነግር እታ በትሪ ጠጢዓ ኢልዋ ደሎ ንድንግል ማርያም እዩ እቲ ካብኣ ካብታ ጨንፈር ዝወፅእ ዕምበባ እቲ ፍረ ከዓ ክርስቶስ ምዃኑ ብትንቢት ኢሳይያስ ተነጊሩ ኣቦታት ይትርጉሙልና ማለት እዩ ኣብ ዘፍጥረት እታ ቀዳመይቲ ምንጪ ናይ ድንግል ማርያም ንፅንሰታን ንልደታን ብኡቢሉ ከዓ ናይ ክርስቶስ ልደት ዝተነግረ ትንቢት
ويز التوهبة تسفى قال أبزا فترة معراف 3 قطري 14 أمتاي دبل نركبينا أدامن هيوان انت قاقيهم كاب جنة مستسوقوقو اكزابير تاي دبل تسفى يهيبوهم زر إذا سبيتي رأس تتمن كيتش فلقيو سيطان أدامن هيوانن أقاقيهم كاب جنة مستباررو انتاي تسفى حيزوم يموتيهم زرئي تاسبيتي زرئي هيوان اتي زر تاسبيتي كاب دنجل مريم زولد رأسي ازتمن كيتشف لقيو رأس سيطان كيتشف لقيو دبل تنبيت تواهب واميام واتيوم بغميخا اب قداسي مريم ابونا اب بحرياقوس اب قداسيو انتي واتو تسفاهو لأدام عم يسدد ام جنت أدام كاب جنت كسقوا كله تسفو زنبركي نسخيخي النابلة أب قداسي مريم أب درستو زيت أقصو مالتي مريم نبرت أنزت تفلس واستحقي هومو لنبيات بمبالكا مصحفنا ينقرنا انتهي مالتي زي أب حقوتهم قدسان أب حقوتهم نبيات دنقل مريم كاولدو ناولدو أنها تساقرت تمتص نبرت يبل مالتي لومي أب قداسي أبزس لزي قدسنايو أي سمعكم من أب قداسي جين لومي عملو إرترا إثيوبيا ولا كل عالم نا إرتران نا إثيوبيان أرثوذكس بيت كريستيان أب قداسي كان مزمور داوود معرف 8 سبكة تسابيغو مسارتاتها وسط أدبار قدوسان يا بدرون እግዚአብሔር لأنا قصصيون أم كله تأيينه ليعقوب زبل سبكة تسابيغ لهم بيت كريستيان إذا أبوتات كترجموا وخلوا داوود بتنبيت تزاربو مسارتا كافتم قدسان آخران مسارتنا دنجل مريم كافتم قدسان ولدو مخانو بتنبيت تزاربو سلزنا بريو حارقنا قدس دنجل مريم عند حررينا قدمي كريستوس ممصو قدمي دنجل مريم ممصا قدم بزح عمتات بطريقان تيكتان زبهالو نግዚአብሔር ዝፈርሑ ሰብአይን ሰበይትን ነበሩ ይብል እዞም ሰብ ቃል ኪዳን ኣብ እምነቶም ጽኑዓት ኣመንቲ እግዚአብሔር ብጸጋ ከዓ ሙሉኣት እኳ እንተነበሩ ውላድ ግና ኣይነበሮምን በዓልቲ ቤቱ ቴክታ ንሰብኣያ ብሰንከይ ብደይ ውላድ ካብ ትተርፍ ኪዱ እንዶ ካብ ካልእ ወለድ ምስ በለቶ ኣነ እዚ ኣብ ቅድሚ እግዚአብሔር ኣይገብሮን እየ እግዚአብሔር ስፈቆደ ይኹን ኢሎም ማለት እዩ ጸሎት ምስ ገበሩ ግን እግዚአብሔር አምላክ ብሕልሚ ሓደ ራእይ አርእይዎም ማለት እዩ እቲ ሕልምቲ ናብ ፈታሕ ኸይዶም ምስ ፈትሕዎ ከዓ ኣዝዩ ደስ ዘብልን ዘበስር ነገርን ነጊርዎም ማለት እዩ ሕልሞም ተፈጺሙ ከዓ መበል ሻሙነይቲ ድንግል ማርያም ጓልጓሎም ምዃና ብሕልሚ ተፈቲሕሎም ማለት እዩ برجت دنجل مريم مخانا بيشوبوت أيتناغرومن جن أزيا كامل أختن كابسباتن اتبلت ولاد كوهابو مخانو تناغيروم مالتي إذا ما عسيو قدمي شومون تولدوتات ناي دنجل مريم مالتي سلازي بطري كان تيكتان نمن وليدوم ن هيمين اتبهال قوال وليدوم نساقا عغمي هيوان بتي 5 مرعوات دير دي اتبهال قوال وليدا دير دي خا تونا نتبهال قوال وريدا تونا خا نسيكار وليدا سيكار نسيتنا وليدا سيتنا ني هيرميلا وليدا هيرميلا خا نهانا أديا نقدس دنجل مريم وليدا مالتي هانا خا مسبع البيتا إياكيم كلتيهم قدساتن فرحات أملاك زلوهم سبق الكدان يمنيرهم لكع خمت ناي بطريقان ناي تيكتان ويد ما لكع كم ناي أبراهامن ساران ولاد سيينوم كساب زارغو ولاد أهابو من نيرو እግዚአብሔር من يمزيوم هانان إياكيمن ندنجل مريم أبوان أديان اتزقرم عم مصحف قدوس بزح كم تاريخ النريوم اتوم عبيت سبات زولدو قدوسان زولدو مبزحتهم عبرقناهم ولاد سينيلوم تسفامس نويح عامت مستتصبيو ايو እግዚአብሔር فرت عقستهم ازيوم قدوساتن
بلوساتن ولاد كم زهابهم نرأي مالتي هانان إياكي من كا ولاد سئينهم أزيوم نجزيابير أملاخ بصومن بصولتن بسجدتن نأملاخ يلمن ونيرهم هذا جزء أبيت أملاخ كيدوم صولت النجبر خلوا مبتعة تماباتيهم انتايلهم تماباتيهم راي ولاد هبنا ودي خنقال ودن دحر خينو حاريسو صيهو كنابينا كبلعنا كيبلنا نبيت أملاك نبوينا قال ندحر خينا خا ماي وريدا سفسفيا كتحجزنا أي نبلنينا نبيتكا كنبوينا يلوم نجزيابير مبتعياتو كم زيلهم كما باتعو خلو كاهن روبيل دبهال يسمع ممو اجزيابير كاب مخانات مسواتي مبصعة أي قبلنيو نسقم كوا اجزيابير بولاد زقصعكم ولاد زخلكلكم سباتيكم ناتكم مبصعة اجزيابير أي قبلنيلو تسفا قريتوم مالتي منيو كاهن روبيل سلازي تسفا زقرصو قالات حماق نجرات كامني متونا عين فلتنينا كاب عابق متسقلي كاب نشيك متسقلي كاب مورك متسقلي كاب دي تمارق متسقلي كاب دياقون متسقلي كاب كهن متسقلي سيطان أبزغون يكون سب حديرو حماق زاربن تسفا قرصنان مورال نقصبرلنان يعي مالتي سلازي زي تتصبي وسوم كاب كهن نسخم دا اغزيابير ولاد زخلكلكم سبات قايهم مبصعة مسواتي اغزيابير ناتكم ايقبلني لو مالتي هانا بزنجر زي ازيات وغيمو افت بيت كريستيان كوفي لا خلا افت بيت اغزيابير اتي ابزوري ازنبره اتكلتي تعمبابات تنترايتو كل فريق اتعو لمليمو رغابيد ما مشقاويتن كتصاوتا غلخا تري شعو ازيا يسمع مالتي اتا املاح نزا اتكلت خمس غيركا بعمبابا اتسلم فرت تهب نزن شقاويتو كا مزدقن كمزيلن كتصاوتا خحغوسا زغبركا نمنتاي نعاي ما هصني عاصي خانيلا نغزيابير كاب لب تلمنو مالتي كابيت املاح تمليسا اب صلوت وعيلا بيت نبيت نجز اخيدا مزدقست جن زغرم ነገር በታለይ ትቲያ ንሳ حلم حليمه بعل بيت اياقيمون حلمي حليمو مالتي ات حلم خا بامنت لاستقبلوا تسفوم كون من تخون ملاك እግዚአብሔር ቅዱስ ገብርኤል መጽዩ ወላድ ከወልዱ مخانوم አበሲርዎ مالتي በዝኻ ندنجل مريم لكع بزالو معلت شوعت نحاسة ندنجل مريم صنيساتا مالتي سلازي اتي بطريقان كيكتان قدمي لعلميتي عامتات لعلغلتميت عامتات بحلم زرعي ومو مبل شامونيتي ازياف ليت ولاد كم زرخبو بملاخ زتنقرم بحلم استرعيهم لكع جزيم ساخلخا حنان اياقيمن ندنجل مريم ولاد نخوهابهم دنجل مريم بزعلة زي تصنيسا مالتي أدينا هانا نفسه صورن كلا حانت عين سور بيت سبا كتبتها مسمتت تحاقويسا اكزابير لحرنوي حامت تصالوت كسميعو بولاد كبار خكيلا كبدا مسداسست أعينتنا يتعدى تخفيتو كبرنا أملاك يخون مالتي بزغاء هانا جنا ندنجل مريم كي ولدتها دنجل مريم جنا نابز عالم كي تقلقلت كلا أما هتصنا دي أخلا دنجل مريم نبوز حد سبات نبرخت كوينا نبوز حد سمات كاب حمامهم تفوس نيرا مالتي سلازي كابزي نايلومي بزعبات انساتا كنريوت صنحنا انما هارو عابنا غير ندحر حليو تعقستي بطريقان تيكتان ولاد سينوم نويح عمد مستتصبيو تيكتان تايلاتو خيدن دخاب كالو ولادي لاتو كيدو ابكال سبيتي اتينيرون تزخون من الباش ولاد كركب غيل نيرخون دنجل مريم جين غوالو اي مهنت النيرا نغرسوس اب حقو اي مهن النير عند هرت عجيسكا كم زعينت ولاد تركبي مالتي نعملاق سلت تصبيو
ብልመናም ብጸሎትን ንኣምላኽ ብትዕግስቲ ስለተጸበይዎ እነሆ ድንግል ማርያም ካብ ናቶም ሓረግ ተወሊዳ ካብኣ ከዓ ክርስቶስ ተወሊዱ ስለዚ ንክርስቶስ ኣባ ሓጉ ወይ ከዓ ዓባይ ኮይኖም ማለት እዩ ዮሐንስ መጥምቕ እውን ኣቦኡ ካህን ዘካርያስን ኣዲኡ ኤልሳቤጥን ውላድ ስኢኖም ኣሪጎም እዮም ነይሮም ኩላትና ከም ንፈልጦ ቅዱስ ገብርኤል መፂ ሽዑ ንዘካርያስ ካህን ኣብ መቕደስ እናዓጠነ ከሎ እንታይ ኢልዎ ኦ ዘካርያስ ጸሎትካ ተሰሚዕ እዩ ኣብ ቅድሚ እግዚኣብሔር ዓሪጊ እሞ እነሆ ውላድ ክትወልድ ኢኻ ኢልዎ ዘካርያስ ከዓ ሽማግለ ሰብኣይ ነይሩ ኣነ ኣሪጌ ሰበይተይ እውን ኣሪጋ እያ እቲ ናይ ውላድ ጊዜኣ ሓሊፍ እዩ እዚ ከመይ ኢሉ ይኸውን ኢሉ ንገብርኤል ተቃዊምዎ ገብርኤል ከዓ እንታይ ኢልዎ ሽዑ ኣነ ኣብ ቅድሚ ኣምላኽ ቆይመ ዘገልግል ገብርኤል እየ ነቲ ብግዚኡ ዝፍጸም ዘረባይ ምእማን ስለ ዝኣበኻ ወድኻ ክሳብ ዝውለድ ኣፍካ ዓባስ ክኸውን ኢልዎ ኣብ ግዚኡ ከዓ ንዮሐንስ መጥምቕ ውላድ ረኺቦም ኣብዚኣ ሓንቲ ነገር ከነስተውዕለላ ዝግባእ ካህን ዘካርያስን በዓልቲ ቤቱ ኤልሳቤጥን ብዕድመ ዝደፍኡ ሰብ ጸጋ ኣረግቶት እዮም ነይሮም ከም ኩሉ ሰብ ቃል ኪዳን ምስ ኣሰሩ ዓመት 2 ዓመት 3 ዓመት ምስ ደንጎዮም ግድነት ኢኻ ውላድ ስኢነ ውላድ ደንጉኒ ኢልካ ትጭነቕ ትልምን ኢኻ ናብ ካልእ ተትኸይድ ነይሩ ካህን ዘካርያስ ወይ ሰበይቱ ኣነ እውን ናብ ካልእ ክፍትነ ኢላ ተትኸይድ ነይራ ዮሐንስ መጥምቕ ደኣክል ውላድ ምተረኽበ ዶ ኣይምተረኽበን ሽዑ ተወሊዶ ሓንሳብ ንእግዚኣብሔር ክንልምኖ ከለና ጸሎትና ዝደንጉየልና ኮይኑ ስምዕና ሓቀይ ምሽ እግዚአብሔር ተጨኒቆም ስለ ዝለመንዎ ኣዝዮም ስለ ባህጊ ስለ ዝነበሮም ሽዑ ውላድ ሂብዎም ነይሩ ተዝኸውን ንክርስቶስ ከጠምቕ ዝኽእል ንመለኮት ክርስቶስ ዘጠምቕ ውላድ ምተዋህቦም ዶ ኣይምተዋህቦምን ምክንያቱ ኣዴና ኤልሳቤጥ ጓል 15 ዓመት ከላ ጓል 20 ዓመት ከላ ንዮሐንስ ወሊዳቶ ነይራ ተትኸውን ክርስቶስ ድሕሪ ነዊሕ ዓመት ይኽመጽእ ብድሕሪኡ ዮሐንስ ንክርስቶስ ከጠምቆ ኣይምኽኣለን ሳላ ዝተዓገሱ ግን ተራ ውላድ ደይኮነ ንወለዱ ዘጉሂ ንክርስቶስ ዘይቅበል ካብቶም ክፉኣት ወለዶ ዘይኮነስ ንክርስቶስ ከጠምቕ ዝኽእል ካብ ኣንስቲ ካብ ዝተወለዱ ካብ ዮሐንስ መጥምቕ ዝዓቢ ወላ ሓደ የልቦን ኢሉ ክርስቶስ ዝመስከረሉ ዮሐንስ ዝኣክል ውላድ ረኺቦም ማለት እዩ ስለዚ ዮሐንስ ምእንቲ ክወልዱ ንክርስቶስ ዘጠምቕ ነቢይን ሃዋርያን ካህንን ሰማዕትን ዮሐንስ ውላድ ምእንቲ ክወሃቦም ክጽበዩ ነይርዎም ማለት እዩ እግዚአብሔር ኣብ ግዚኡ ውላድ ክህቦም ጸሊኡ ወይ ስኢኑ ይኮነን እንታይ ደኣ እቲ ካብኣቶም ክውለድ ዘለዎ ብትንቢት ዝተነግረሉ ኢሳይያስ ብዛዕባ ክርስቶስ ጥራይ ኣይኮነን ተዛሪቡ ብዛዕባ ዮሐንስ መጥምቕ እውን እነሆ መገዲ እግዚአብሔር ኣቕንዑ እናበለ ኣዋጅ ዝነግር ኣዋጅ ነጋሪ ልኡኽ ልእኽ ኣለኹ ኢሉ ቅድሚ ክርስቶስ ቅድሚ 6 ወርሒ ዮሐንስ ድበሃል ክመጽእ ምዃኑ ነቶም ኣሕዛብ ከዓ ክርስቶስ ቅድሚ ምምጽኡ ስብከት ናይ ንስሓ እናሰበኸ ዘዳልወሉ መገዲ ዝጸርገሉ ክውለድ ምዃኑ ብትንቢት ተነጊሩ ነይሩ እዩ ልካ ከም ናይ ክርስቶስ ማለት እዩ ካህን ዘካርያስ ካህን ስለ ዝነበረ ኣገልጋሊ ቤት ኣምላኽ ስለ ዝነበረ በዓልቲ ቤቱ እውን ቅድስቲ ሰበይቲ ስለ ዝነበረት ኣገልጋሊት ኣምላኽን ኣንባቢት መጽሓፍ ቅዱስን ስለ ዝነበረት ነቲ ጽሑፍ ኩሉ ግዜ የንብብዎ ነይሮም እዮም ውላዶም ምዃኑ ግን ኣይፈልጡን እዮም ነይሮም ውላድ ደይትበና ኢሎም ግን ንኣምላኽ ኩሉ ግዜ ይልምንዎ ነይሮም ግዚኡ ምስ ኣኸለ ግን እቲ ብትንቢት ዝተነግረሉ ዮሐንስ ውላዶም ኮይኑ ማለት እዩ ስለዚ እግዚአብሔር እንድሕር ደንጉዩ ንዓና ዝደንጉዮ ኮይኑ እዩ ድስምዐና እምበር ኣምላኽ ስርሑ እዩ ትሰርሕ ደሎ ድደንጉዮ ኮይኑ እንድሕሪ ተሰሚዕና ከዓ ኣምላኽ ዝሓሸ ነገር የዳልወልና ኣሎ ማለት እዩ ስለዚ ኣብ መጽሓፍ ቅዱስ እንድሕር ኢና ብትዕግስቲ ድተጸበዩ እግዚአብሔር ዝሓይሽ ነገር ዝሃቦም እምበር እግዚአብሔር ዝጠለሞም እግዚአብሔር ዝቐጽዖም ኣይነርእን ኢና
አብርሃምን ሳራን ተስፋ ቆሪጾም ኣብ እርግኖኦም ንይስሐቅ ወሊዶም ካብቲ ወለዶቱ ከዓ ናይ ክርስቶስ ልደት ተረኺቡ ማለት እዩ። ኣዴና ሃና እውን ውላድ ስኢኔላ ብዙሕ ትበክን ትነብዕ ነራ ንሳሙኤል ደኣክል ነቢይ ከዓ ተዋሂባ ማለት እዩ። ካህን ዘካርያስን ኣዴና ኤልሳቤጥን ከዓ ከምኡ ንዮሃንስ መጥምቕ ማለት እዩ። ኢያቄምን ሃናን ከዓ ድንግል ማርያም ተኣክል ወሊዶም ንክርስቶስ ብስጋ እኖሓጉኡን ኣባሓጉኡን ኮይኖም ማለት እዩ። ክብረና ኣምላኽ። ስለዚ እንታይ ኢና ንመሃር ካብዚ ናይ ሎሚ ትምህርትና ዝኾነ እንደልየ ነገር ኣብ ቅድሚ እግዚኣብሔር ብጸሎት ከነቕርቦ ክንጽሊ ከለና ከዓ እናማረርና ኣይኮነን። ንምንታይ ከምዚ ደይትበኒ ንዓይ ከምዚ ጌርካ ዳበልካ ይኮንካ እንትልምና ኣምላኽ። ኣብ ኤፌሶን 4:6 እንታይ ትብል? ድልየትኩም ዘበለስ ብጸሎትን ልመናን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨንቑ። ብጸሎትን ልመናን ምስናይ ምስጋና እናመስገንካ ኢኻ ንኣምላኽ ትልምኖ እናማረርካ ኣይኮነን። ስለዚ ኩሉ ግዜ እንደልየ ነገር ብጸሎት ናብ ኣምላኽ ከነቕርቦ ብምምራር ደይኮነ ከዓ ብምስጋና ፍቓድካ ይኹን እናበልና ንኣምላኽ ክንልምኖ ይግባእ። እግዚኣብሔር ክሳብ ዝምልሰልና ከዓ ብትዕግስቲ ናይ ሰብ መወዳእታ ኩሉ ግዜ እንታይ ናይ ኣምላኽ መጀመርታ እዩ። እስኻ በቃ ወዲኤ ኣሪጌ ጉዳዬ ተወዲ ተዓፂ እናበልካ ከለኻ እግዚኣብሔር ግን ስዑ ይጅምር። እግዚአብሔር ኣብ ስርሑ ኣይጋገይን እዩ። እግዚአብሔር ኣይቅልጥፍን እዩ። እግዚአብሔር ኣይድንጉን እዩ። ኣብ ምዱብ ጊዜ እዩ። ክርስቶስ ድሕሪ 5500 ዓመት መዓልቲ ከይሕለፈ ወርሒ ከይሕለፈ ሰዓት ከይሕለፈ ደቂቅ ከይሕለፈ ኣብታ ጊዜ እዩ ካብ ድንግል ማርያም ተወሊዱ ወትወለድ እምወለተ ወለትከ ኢሉ ንኣዳም ተስፋ ክህቦ ከሎ ድሕሪ 5 መዓልትን ፈረቓን ኢልዋ 5500 ዓመት ማለት እዩ። ኣብ ጊዜኡ ክውለድ ስለ ዘለዎ ዮሃንስ መጥምቕ ከዓ ኣቐዲሙ ተወሊዱ ነይሩ ተዝኸውን ኣቦን ኣዲን ገና መንእስያት ሓደሽቲ መርዑት ከለዉ ንክርስቶስ ኣይምሰጠምቖን። ክርስቶስ ከዓ ንዮሃንስ መጥምቕ ክብል ኣብ ደጊዜኡ ኣይውለድኒ። ስለዚ ኣምላኽ ኣብ ስርሑ ይጋገይን እዩ። ኣምላኽ ኣይቅልጥፍኒ እዩ። ኣምላኽ ኣይድንጉን እዩ። ኩሉ ግዜ ንሕና ነገርና ናብ ኣምላኽ ኣማዕቂምና ብትዕግስቲ ክንጽበ ከም ዝግበአና ካብዞም ቅዱሳን ወለድና ተማሂርና ኣለና። ክብርን እግዚኣብሔር ይኹን። ንዚ ሰማዕናዮ ቃል ኣምላኽ እግዚኣብሔር ኣምላኽ ንኩልና ኣብ ልብና ሕዲሩ ብጸሎትን ብምስጋናን ንኣምላኽ ጉዳይና ክንህቦ ብትዕግስቲ ክንጽበዮ ከዓ እግዚአብሔር ኣምላኽ ብጸጉኡ ይደግፈና። በረኸት እመቤታችን ቅድስት ድንግል ማርያምን በረኸት ኩሎም በዛ ዓለት እዚኣ ዝዓረፉ ቅዱሳንን ይኽፈለና። ጽኒልኩም ስለ ዝሰማዕኩምኒ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዕኩም። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪና
ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምህላው ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ድኹም የአነ ኩሉ ዘታልሎ ናባኻ ቀሪበ ምሕረትካ ክሕሎ ምስ ወሲነየ ሕግኻ ክተልኮ ብጸጋኻ ብምሕረትካ ብርሃን ንባዕልኻ ብጸጋኻ ብምሕረትካ ብርሃን ንባዕልኻ ናይ ዓለም ትበራ እንተ በርትዓኒ መጻወት ያ ሰይጣን እንተ ሓንኰለኒ ካብ ኩሉ ዘድሕን የሱሰይ ኣለኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ከምቲ ትደልየኒ መታን ክዓየልካ ጸጋኻ ብዝሓለይ ጐይታ ሓደራኻ ተቖጻጸር ሕይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋዕለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ብርሃን ንባዕልኻ ድኹም እየ ኣነ ኩሉ ዘታልሎ ናባኻ ቀሪበ ምሕረትካ ክሕሎ ሎምስ ወሲነየ ሕግኻ ክተሎ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ኢያቄም ወሃና ወለዱ ሰማየ ኢያቄም ወሃና ወለዱ ሰማየ ሰማዮምኒ አስረቀ ፀሐዬ ሰማዮምኒ አስረቀ ፀሐዬ ሰማዮምኒ አስረቀ ፀሐዬ ሰማዮምኒ አስረቀ ፀሐዬ ኢያቄም ወሃና ወለዱ ሰማየ ኢያቄም ወሃና ወለዱ ሰማየ
عسرك تهاي سمايومني عسرك تهاي سمايومني عسرك تهاي سمايومني عسرك تهاي إياك وهنا ولدو سماي إياك وهنا ولدو سماي سمايومني عسرك تهاي سمايومني عسرك تهاي سمايومني عسرك تهاي سمايومني عسرك نفس أملاك ما عدوى يلعنا كامير ما تتنسيه عقل ميخات دفيه أملاكي خمو أملخك نقوسي خمو أنقسك نفسك ناب أملاك معقوبة عداوة يلعنا بخا كامير ما تتنسيه عقل ميخات دفيه أملاكي خمو أملخك نقوسي خمو أنقسك نفسي ناب أملاكي معقوبة عداوة يلعنا كاميق ما تتنسيه عقل ميغات دفيه أملاكي خمو أملخك نقوسي أنقسك رأي كبر المسكانة نكزابير أملاخنا يكون زمارينا زماري ملاك تتقبل أملاخنا يقبل لنا آمين حونا يكون محريك عليه وتسمع لنا آمين سمعنا يو قالوا دما نهوات ندحنات نبرخات نزل على مونات كنتو كملو جابير يحجزنا قدس جابير أملاخنا سلا كله تمسكن نصلي له إن لمنا له إن مسكن له بيت سلا ذهب كنا كبر المسكن النخايخون تخلوا أبز بيت الزنب صحد ما أملاخنا نبخا زقربنا مودعتنا زصبقنا أكبرنا تبزق الدوس بيت كازي في السمن دحنتنا كله مستيرات دما تخافلتنا تو خينا أملاخنا مودعتنا زصبق قبرلنا آمين صومنا صلوتنا سواءنا بسلامة جمير كاب سلامة فتصمنا آمين حطنا زملس حساب لبنا زسمر دليتنا زمال قبرلنا آمين نعلم كلها سلام كورد الله نزل لنا أي هجر سلام هبا هجرنا نهزبنا نقرابتنا من قلنا سلام هبنا سمعت كخفيت كازنا متقلزنا مساعدنا برغتنا زملنا أوفر زلوا دحن يتولنا أما قشا زلوا دحن ملسلنا زولدنا يم كلهم باركا قديش كانت كاجر كعبيلنا ما نفوسلنا زنانا صنعنا علنا عرف ما نسعوا سلنا تميم زلوا نسألنا سجاب نفس التعاطف تعلنا فحزب ولا أقبلنا أبصابان زلوا دم ما مسرف ترلهم سانا وعلك أخانا مسكنك سانا تحضر ما نمعقبك نبيتك بدحنا سلام كم داخل غبكنا نبيتنا دما مقدنا مقد دحن مقد سلام قبرلنا سمايات نبرابونا سماي قدس من قصتنا أركام تاب سمايكم دمان دريكون عليك مقبنا لما حبنا احنا نزودلنا ولدمكم زحدقنا له بدلنا نمسانا ندقلنا كفاد احنا نمبر فتنا يتولنا من قصن حيلين كبرين نزل عالمنا تكايما أمين أوزت يا مريم نايكوس قبريل ملا سلام تا سلام لكلهم حلنا غدن قليخي بسقاهم دنقليخي أدياب يرتباط قويتا سراوي سلام لكلهم مسلمي كاب أنس برختي غيفر كرسكم برخي
وملت السجاد جابير مساخي وفسيت دسبلكي عتياتنا سريلنا نفت ودخي يسوع كريستوس من تانا حرات لمننا امين فتاوي شرجينا ولكن ودانديس كريستوس كان لي كان سرات يا دمساتي ابسا ولد لبركساتي برهان انتم اوي كانت اوي ديكونات ران سايرغس انات ببسمكم كن فتانون صاني رسينس كلون سمات زيو مهارن كريستوس مل 10 تغلته زيو مهارن كريستوس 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 كمون بأنت أجزتنا مريم مهارن كريستوس مل 10 تغلته بأنت أجزتنا مريم كريستوس بأنت أجزتنا مريم كريستوس بأنت أجزتنا مريم مهارن كريستوس بأنت أجزتنا مريم كريستوس بأنت أجزتنا مريم كريستوس بأنت أجزتنا مريم مهارن كريستوس بأنت أجزتنا مريم مهارن كريستوس بأنت أجزتنا مريم كريستوس بأنت أجزتنا مريم مهارن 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 كريستوس أجاويتنا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን አብል علينا አብል على كلكمن አብል على ዝቤትዝን ዕጽፈን ድርብን ኮይኑ ይውረድ ክብርን ምስጋናን ንአምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ ሓሚማ ዝቐነየት ኣዴና ንብዙሕ ዓመት ኣብዚ ምሳና ዝነበረት ኣዴና ኣደይ ተበርህ ኣዲአን ንበዓል ታቲ ንበዓል ለተይ ኣሕዋትና ማለትየን ለመንግሆ ዓሪፋ ኣላሞ እግዚኣብሔር ንዓኣ ናይ ነፍሲ ዕረፍቲ ይሃባ ንሕዝናን ድማ እግዚኣብሔር የፃናንዕ እሞ ካብ ፅባሕ ጀሚርካ ኣብዚ ኣብ ቤተ ክርስቲያንና ኣብ ደገ ሰላም ሓዘን ክህልዩ ሓዘንተኛታት ኣብዚ መፅኦም ክቕመጡ እዮም ኮፍ ክብሉ እዮም እሞ ካብ ፅባሕ ክጅመር እዩ እሞ ዓለም ከምያ እግዚኣብሔር ናይ ፅባሕ ሰባት እግበረና ፅባሕ ሓዘን ክጅመር እዩ ኣብዚ ትድሒሩ ዝመፅእ ናይ ፍትሓት ድማ በብግዚኡ ክንሕብር ኢና ማለት እዩ እሞ ነዴና ናይ ነፍሲ ዕረፍቲ ንሕዙናን ድማ ናይ ነፍሲ ዕረፍቲ ምፅንናዕ ይሃብ ኣራይ ብሩኽ ምሸት ትግበረልና